ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። ኢየሱስ ንዘለኣለም ጎይታ እዩ። ፕሬዝ ጋድ። እስከ ኢየሱስ ጎይታ እዩ በሉ። ኣብ ህይወተይ፣ ኣብ ኣእምሮይ፣ ኣብ ነፍሰይ፣ ኣብ ኣካለይ ኢየሱስ ጎይታ እዩ። ኢየሱስ ኣብ ኣእምሮኹም ጎይትነቱ ክግለጽ እንድሕር ጀሚሩ ህይወት ተቐይሩ ማለት እዩ። That's very important። ብዙሓት ክርስትያንና ንምድሓንና ኢና ጎይታ ጌርናዮ። ኣብ ነፍስና ኣብ ስጉምትና ግን ጎይትነቱ ይተገለጸን። ጎይትነቱ ኣብ ነፍስኺ ክገዝእ እንድሕር ጀሚሩ ቶታሊ ኣንደር ኮንትሮል ናቱ ክትኮነ ክጅምር እዩ። That's very important። ክርስትያናት ካብቲ ሓደ ንዓብየሉ መንገዲ ጎይትነቱ ኣብ ኣእምሮና ክገዝእ፣ which means ጎይትነቱ ኣምሓርኛ ካልእ ሰብ ክዛረብ ድኽእል ኣሎ? ዴቭ ኣምሓርኛ ዛረብ ኢኻ ምሽ? እና ምስ ሜሽሙ ኮፍ በል። ሚራሓዊ በዚኣ ኮፍ በል። ክሕግዞ ያ። ኦኬ፣ ካልኦት ኩልኹም ትግርኛ ዲኹም ትዛረቡ? ኦኬ። ሜሽሙ ኣሎ። ኢየሱስ ንዘለኣለም ጎይታ እዩ። እና ጎይትነቱ እንዳ ዓበኻ ብዝኸድካ መጠን ኣብ ነፍስኻ ጎይትነቱ ክገዝእ ይጅምር። ካብ ንምድሓን ጎይታ እዩ ምባል ሓሊፍካ ኣብ ስጉምትኻ፣ ኣብ ፍቓድካ፣ ኣብ ስምዒትካ ጎይትነቱ ከም ዝመልኽ ናብ ትገብረሉ ደረጃ ክትዓቢ ኣለካ። That's Christianity። እንተ ደኣ ጎይትነቱ ኣብቲ ናይ ነፍሲ ፓርት ክገዝእ ጀሚሩ፣ ኣብ ላይፍና ካብኡ ዝኾኑ ነገራት ማኒፈስት ክገብሩ ጅምሩ። ብዙሓት ክርስትያናት ንምድሓን ጎይታና ምስ ገበርናዮ፣ ቀጺሉ ዘሎ ጎይትነቱ ኣብ ኩሉ ኤርያ ናይ ህይወትና ክቆጻጸረና ዕድል ኣይሃብናዮን። እንተ ደኣ የሱስ ናይ ኣእምሮኺ ጎይታ ኮይኑ፣ ኣእምሮኺ ዝደለየ ነገር ኣይኮነን ድሓስብ፣ እሱ ዝበሎ ጥራሕ ክሓስብ ይጅምር ማለት እዩ። ሃሌሉያ። እንተ ደኣ የሱስ ኣብ ኣእምሮኻ ጎይትነቱ ክገዝእ ጀሚሩ፣ ኣእምሮኻ ዲሲፕሊን ክኸውን ይጅምር፣ ስርዓት ክሕዝ ይጅምር፣ ክብሪ ጥራሕ ክሓስብ ይጅምር። ብጣዕሚ ኢምፖርታንት ኤርያ ኣብዚ እዩ ዘሎ። ይሲ እቲ ናይ ኣእምሮ ዓለም ኣዝዩ ሰፊሕ ስለ ዝኾነ ማለት እዩ። ሃሌሉያ። ቁሩብ ናይ ትማሊ ሪቪዥን ክገብረልኩም፣ ጃስት ንእሽተይ ትንክፍ ከብሎ ናብ ናይ ሎሚ ትምህርቲ ክንኣቱ ኢና። ግዲ የብልኩምን። ኣብ ትሕቲ ናይ እግዚኣብሔር ቅብኣት ስለ ዘለኹም ሰዓታት ደስ ኢልኩም ክትመሃሩ ኢኹም። ኣሜን። በዚ ጥርጥር የብለይን። ኣሜን። ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እዚ ዝወፅእ ዘሎ ቃል መንፈስን ህይወትን ስለ ዝኾነ ኣብ ህይወትኩም እንታይ ከም ዝሰርሕ ሕጂ ትፈልጡን ኢኹም። እቲ ዝተሰርሐ ምስ ተገለጸ ግን ክትፈልጥዎ ኢኹም። ግን ርግጸኛ ኹኑ፣ ትሰምዕዎ ዘለኹም ቃል ንዝቕጽል ክብሪ የዳልወኩም ከም ዘሎ። እግዚኣብሔር ኣምላኽ ናብ ዝቕጽል ናይ ክብሪ ለቨል ከእትወካ እንተ ደኣ ኮይኑ፣ ኣቐዲሙ ንዕኡ ከም ትበቅዕ ገይሩ እዩ ዝሰርሐካ። ዝሰርሐካ ድማ ብፍልጠት ገይሩ እዩ። እንተ ደኣ ነቲ ዝቕጽል ዘሎ ለቨል ንዕኡ ዝኸውን ፍልጠት ሎሚ ዘይተመሊእካ፣ ኣብቲ ለቨል ርእስኻ ክትረኽባ ኣብ መንፈሳዊ ዓለም ኣይፍቀደካን እዩ። መጽሓፍ ክዛረብ ከሎ ኣብቲ ዘይፈልጦ ኣይመላለስን ኢሉ። That's it። ኣብ ዘይትፈልጥዮ ኣይትመላለስን ኢኺ። That's why ሓድሽ ፍልጠት ንውሽጥኺ ክኣትወኪ ከሎ ንሓድሽ ጎደና ህይወትኪ ይዳሎ ኣሎ ማለት እዩ። እዚ ዘለናዮ ዘመን ንጉስና ኣብ ኣጋ ምምፅኡ ቀሪቡ ስለ ዘሎ፣ ናይ ብሓቂ ካብ ኣምላኽ ዝተለኣኹ ኣገልገልቲ ሰራዊት ብፍልጠት ቃል ኣምላኽ ንምልዓል ዝጓየይሉ ዘለዉ ታይም እዩ። ዋይ ኣብዚሕና ትምህርቲ ንምህር ኣለና? ምኽንያቱ ንጉስ ኣብ ምምፅኡ ስለ ዝኾነ፣ ነታ ዕጣርን ኣበርን ዘይብላ ኢልዋ ዘሎ ቤቱ፣ እሳ ዕጣርን ገለ እንከንን ኣበርን ዘይብላ እትኸውን ብቓሉ ምስ እትሕፀብ እዩ። You see, which means complete ዝኾነ ቼንጅ ኣብ ህይወትኪ ብፍልጠት እንዳመፀ ክኸይድ ከሎ፣ ንንጉስ ዕጣርን ኣበርን ደይብላ ኾንክ ትፅበዮ ማለት እዩ። ንምንጣቕ ተዳሊኺ ትጸንሒ ማለት እዩ። That's why ንምንጣቕ ትልዕሉ ኢኹም ትዳለዉ ዘለኹም። ትረኽብዎ ዘለኹም ፍልጠት ንጎይታ ብትኽክል ከም ትጸባበይዎ ዝገብር ፍልጠት እዩ። ስለዚ እዚ ዘመን እዚ ሞር ኣብዚሕኩም ናብ ፍልጠት ትጎይሉ ግዜ ክኸውን ኣለዎ። እንተ ደኣ ኣብዚ ግዜ እዚ ናብ ፍልጠት ዘይጎየኺ፣ you're not ready for the Lord. You're not ready. ኣብ ሰማይ ሓንሳብ ምስ ከድካ፣ ሓንሳብ ትወሃበካ ሽልማትን ስፍራን ዘለኣለማዊት እያ። ንዓኣ ተጸብቓን ትቕይራን ኣብ ምድሪ ከለኻ እዩ። እሱ ምስ ረኸበኪ well done ክብለክ ኣሎ። ስለዚ ኣብ ዝሓለፈ ትማሊ ዓርቢ ሓደ ትምህርቲ ምህረኩም ነይረ። ትምህርቲ ንምሃሮ ዘለና ስለ መንፈስ ቅዱስ እዩ። ክርስትና ብዘይ መንፈስ ቅዱስ ሃይማኖት እምበር ክርስትና ኣይኮነን። ናይ ብሓቂ ክርስትናን ሃይማኖትን በበይኑ እዩ። ክርስትና ካብተን ኣብ ምድሪ ዘለዋ ሃይማኖታት ሓደ ኣይኮነን። ኖ። ክርስትና ኩሉ ሰብ ክነብሮ ዘይክእል ፍሉይ ናይ ሰማይ ህይወት ዝተሰከሙ ዝነብርዎ ህይወት ጥራሕ እዩ። ክርስትያናት ዝብል ስያመ ዝተዋሃቦም ነቶም ብሓድሽ ህይወት ተወሊዶም ንንጉስ ክኽተሉ ዝጀመሩ ሰባት እዩ። ስለዚ ክርስትና ካብ ኣእምሮ ሰብ ዝሓለፈ ህይወት ኣባኻ ክነብር ስለ ዝኾነ፣ ነዚ ህይወት ዝምጥኖ መንፈስ ቅዱስ ጥራሕ እዩ። እዚ ህይወት ከመይ ገይሩ ክነብር ኣለዎ ዝፈልጦ መንፈስ ቅዱስ ጥራሕ እዩ። ናይ ዩኒቨርሲቲ ዲግሪ ነዚ ህይወት እዚ ብቑዕ ኣይኮነን። You see፣ ብብዙሕ ዲግሪታት ክትምላእ ትኽእል ኢኻ። Still now you are baby እንድሕር ፍልጠት ቃሉ ዘይብልካ። እዚ ህይወት እዚ only ንዕኡ ዝምጥኖ ማይንድ ናይ ክራይስት ማይንድ እዩ። እዚ ናይ ክራይስት ማይንድ ድማ ክቆጻጸረካ ዝገብሮ መንፈስ ቅዱስ እዩ። ስለዚ መንፈስ ቅዱስ ነቲ ሓድሽ ህይወት ብትኽክል እተን ዝተዋሃባኻ ግዜ ክትጥቀመለንን ክትገልጾን ክትነብሮን ከርእየካን ትሬን ክገብረካን እዩ ምሳኻ ዘሎ። ኣሜን፣ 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 ኣሜን። ስለዚ ብዙሓት ክርስትያናት መንፈስ ኣምላኽ ምስኦም ከሎ ንምንታይ ዘይልወጡ? መንፈስ ኣምላኽ ምስኦም ከሎ ንምንታይ ከምቲ መንፈስ ኣምላኽ ዘይብሉ ሰብ ዝነብሩ? እቲ መንፈስ ኣምላኽ ዘይብሉ ሰብ ህይወቱ ሓንሳብ ንታሕቲ፣ ሓንሳብ ንላዕሊ እያ። ኣብ ዓለም እንድሕር ከይድኩም ንቡር ቃል እንታይ ኣሎ? ህይወት ሓንሳብ ንታሕቲ፣ ሓንሳብ ንላዕሊ፣ ሓንሳብ ድኻም፣ ሓንሳብ ብርትዐ ኣይኮነን ድዩ? ናይ ብሓቂ ናይ ክርስትና ህይወት ግን ከምኡ ኣይኮነን። ግን ዋይ ክርስትያን ኮንካ ህይወትካን ኣዘራርባኻን ከምኡ ኮይኑ? እቲ ምስጢር ኣብ ዘፍጥረት ወሲደ ርእየኩም። ኣብ ዘፍጥረት ምድሪ ባዶን ጥራያን ነበረት ኢሉ። Which means ምድሪ ቅርጺ ኣልባ ኮይና ነይራ። ትኽክለኛ መልክዓ ኣይሓዘትን ነይራ። መንፈስ እግዚኣብሔር ድማ ኣብ ልዕሊ መዓሙቕ ይዝንቢ ነበረ ኢሉ። ሉክ፣ እቲ መንፈስ እንዳዘንበየ ከሎ ስቲል ናው ምድሪ ግን ባዶን ጥራያን ነይራ። እቲ መንፈስ እንዳዘንበየ ከሎ ምድሪ ትኽክለኛ መልክዕ ኣይነበራን። ናይ ገለ ገለ ክርስትያናት ህይወት እቲ መንፈስ ከሎ እዮም ኣብ ባዶነት ዝነብሩ። እቲ መንፈስ ከሎ እዮም ኣብ ድኻም ዝነብሩ። እቲ መንፈስ ከሎ እዮም ኣብ ፍርሒ ዝነብሩ። It can happen. እቲ መንፈስ ኣብ ልዕሊ ባዶነት ምድሪ እንዳዘንበየ ከሎ፣ ነገር ትኽክል ከም ዘየለ እንዳፈለጠ ከሎ፣ ወላ ሓደ ነገር ግን ኣይገበረን። ወላ ሓደ ምቅያራት ኣየምፅአን። ስቲል ናው ምድሪ ብባዶነታ ትቕፅል ነይራ። ሃንደበት ግን ኣቦ ብርሃን ይኹን ዝብል ቃል ምስ ሰደደ እቲ መንፈስ ኣብ ስራሕ ኣትዩ። ለካ ብዙሓት ክርስትያናት እቲ መንፈስ ከለዎም ኣብ ባዶነት ዝነብሩ ነቲ መንፈስ ዘስርሕን ዘንቀሳቕስን ቃል ስለ ዘይብሎም እዩ። መንፈስ ኣምላኽ ብዘይ ቃል ኣምላኽ ኣይሰርሕን እዩ። ናይ ብዙሓት ክርስትያናት ሽግርና እዚ እዩ። እቲ መንፈስ ተቐቢልካ ንዕኡ ዘስርሕ ቃል ግን የብልካን። That's why እሱ ከሎ ምሳኻ ትበኪ፣ ንሱ ከሎ ምሳኻ ትጭነቕ፣ ንሱ ከሎ ምሳኻ ተስፋ ትቆርጽ። ማለት በፍጹም ክኸውን ዘይግብኦ ነገር እዩ። እቲ ሓቂ ካብታ መንፈስ ኣምላኽ ናባና ኣቢሉ ዝመጸላ ሰዓት ጀሚሩ ኣብ ምልኣት ሓጎስ ክንነብር ይግበአና እዩ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ እዩ ድብል መጽሓፍ ቅዱስ። Which means ኣብ ቅድሚ ገጽካ ማለት ኣብ ናትካ ፕረዘንስ ማለት እዩ። ኣሜን፣ ኣሜን፣ ኣሜን። እንተ ደኣ ኣብ ህልውንኡ ናይ ሓጎስ ጽጋብ ኣሎ ኮይኑ ብሓጎስ ክጸግብ ዝግብኦ ሰብ ንስኻ ኢኻ ነርካ። ኣብ ናይ ሓጎስ ዓለም ክትሕምብስ ዝግብአካ ንስኻ ኢኻ ነርካ። እስከ ወርድ እስከ በሉ በጃኹም። ቃል በሉ። መኪና ብዘይ በንዚን ምስ ሙሉእ ዓቕማ ኣብ ምንም ከም ዘይተብጽሐካ፣ መንፈስ ኣምላኽ ብዘይ ቃል ኣምላኽ ምስ ሙሉእ ሓይሉ ኣብ ምንም ኣየብጽሐካን እዩ። ንምንታይ ተደኣ ኢልካኒ፣ ቃሉ እንተዘይብልካ ናቱ ድምፂ ክትፈልዮ ኣይትኽእልን ኢኻ። ቃሉ እንተዘይብልካ ናቱ ኣሰራርሓ ከተስተውዕሎ ኣይትኽእልን ኢኻ። ስለዚ ብዙሓት ክርስትያናት ከምቲ ክኾንዎ ዝግብኦም ኮይኖም ኣይኮኑን ጉዕዞኦም ዝውድእዋ። ኣዝዮም ውሑዳት ክርስትያናት እዮም ጉዮኦም ብትኽክል ዝውድኡ። ንምንታይ መሲልኩም? ምስ መንፈስ ቅዱስ ምኻድ ዝተምሃሩ ክርስትያናት ካብ ክብሪ ናብ ክብሪ ህይወቶም እንዳተሳገረ ብክብሪ ጀሚሮም ብክብሪ እዮም ጉዕዞኦም ዝውድኡ። ምኽንያቱ ኣብ ዘፍጥረት ሓደ ነገር ኣርእየኩም። ቃል ኣምላኽን መንፈስ ኣምላኽን ክሰርሑ ምጀመሩ ኣምላኽ ነቲ ስራሕ ተመልኪቱ ምላሽ ክህብ ጀሚሩ። እንታይ ኢሉ? ጽቡቕ ምዃኑ ረኣየ። እዚ ማለት መንፈስ ኣምላኽ ምስ ቃል ኣምላኽ ኣብ ህይወትኪ ክሰርሕ ዕድል እንተረኺቡ ሰባት ዘይኮነ ኣምላኽ ንህይወትኪ ራይት ክቦ ይጅምር። ትኽክል ትነብር ኣላ፣ ትኽክል እነብር ኣሎ፣ ደስ ዘብል ህይወት ይብለኪ። እዚ ማለት መንፈስ ኣምላኽ ምስ ቃል ኣምላኽ ኣብ ህይወቶም ዝሰርሕ ሰባት ናይ ህይወቶም ጽባቐ ንሰብ ዘይኮነ ንኣምላኽ ከይተረፈ ዘኽብር ይኸውን። እግዚኣብሔር ኣብ ህይወትኪ ከቢሩ ዝበሃል ከምቲ እሱ ዝመደበልኪ ኮንኪ ክትንቀሳቐሲ ከለኺ። ኣብ ጭንቀት ክትነብር ከለኻ ናብራኻ ንኣምላኽ ዘኽብር ኣይኮነን። ንምንታይ? ኣምላኽ ብጭንቀትና ኣይከብርን እዩ። ኣብ ፍርሒ ክትነብሩ ከለኺ ናብራኻ ንኣምላኽ ዘኽብር ኣይኮነን። ንምንታይ? ኣምላኽ ብፍርሒ ኣይከብርን እዩ። ኣምላኽ ኣብ ናይ ህይወት ይኸብር። ኣምላኽ ኣብ ናይ ኤደን ህይወት ይኸብር። ኣምላኽ ኣብ ናይ ኤደን ህይወት ይኸብር። ኤደን ማለት ድማ ናይ እግዚኣብሔር ጽቡቕ ህልውና ማለት እዩ። ንኣዳም ፈጢሩ ኣብ ኤደን ኣንበሮ ማለት ንኣዳም ፈጢሩ ኣብቲ ዝተገለጸ ህልውንኡ ኣቐመጦ ማለት እዩ። ናይ ህልውና ኣምላኽ ላይፍ ድማ ኦንሊ ግሎሪ ጥራሕ እዩ። ኣምላኽ ካብ ክብሪ ወጻኢ ክትነብሪ ፍቓዱ ኣይኮነን። ግን ኣብ ዘየቋርጽ ናይ ክብሪ ዓለም ክትነብር ነቲ ጎደና ዝኽእሎ፣ ነቲ ጎደና ዝፈልጦ መንፈስ ክብሪ ጥራሕ እዩ። ኣሜን። ትሕዝኑ ኣለኹም? That's why መንፈስ ኣምላኽ ኣብ ህይወትካ ምስ ቃል ኣምላኽ ዕድል እንተሂብካዮ፣ ጽባቐ ህይወትካ ንዓኻ የደንቐካ፣ ንዝርኢኻ የገርሞም፣ ንኣምላኽ ከ እንታይ ይገብሮ? የሐጉሶ። ሃሌሉያ። ንዓኺ የደንቐኪ፣ ንዝርኢኺ የገርሞም፣ ነቲ ልዑል ከዓ የሐጉሶ። እስከ ኣሜን ይኹነለይ በሉ። ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ዳትስ ዋይ ጌና ዘይረእኩሞ ብዙሕ ጽባቐ ጽበየኩም ኣሎ። ጌና ዘይረእኩሞም ሓደሽቲ ናይ ክብሪ ምዕራፋት ይጽበዩኹም ኣለዉ። ስለዚ ካብ ሎሚ ጀሚርኪ ነቶም ምዕራፋት ብትኽክል ዝፈልጦም መንፈስ ምስኡ ምሕዝነት ጀምሪ። ኣሜን ኣሜን። እስኪ ኣነ ንኽብሪ ጥራሕ እየ ዝኣምን በሉ። ንኽብሪ ጥራሕ እየ ዝቕበል በሉ። ውርደት ኣይቅበልን እየ በሉ። ምውራድ ኣይቅበልን እየ በሉ። ህይወተይ በሉ ብመንፈስ ክብሪ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ ጥራሕ እየ ዝኸይድ። ኣብ ዘፍጥረት መንፈስ ኣምላኽ ምስ ቃል ኣምላኽ ክሰርሕ ምስ ጀመረ፣ ብጽቡቕ ኮነ ጀሚሩ እቲ ጉዳይ፣ ብኣዝዩ ጽቡቕ ኮነ ተዓጽዩ እቲ ነገር። ዘፍጥረት ጽቡቕ ምዃኑ ረኣየ፣ ጽቡቕ ምዃኑ ረኣየ፣ ኣብ መጨረሻ ኣዝዩ ብዙሕ ጽቡቕ ኮነ። እዚ ማለት ካብ ሎሚ ጀሚርኪ ንመንፈስ ቅዱስ ኣብ ህይወትኪ ዕድል እንተሂብክዮ፣ ካብ ሎሚ ጀሚሩ ኣምላኽ ጽቡቕ ኮነ፣ ጽቡቕ ኮነ፣ ጽቡቕ ኮነ፣ ንጉስ መጺኡ ክወስደኪ ከሎ ኣዝዩ ጽቡቕ ኮነ ኢሉ ክዓጽዎ። ኣጣቕዑ ንጎይታ ኢየሱስ ስም። ካብቲ ሓደ ክትስእ ዘለዎ ሰብ ንቓል ኣምላኽ ሪስፖንድ ዝገብር ክንላመድ ኣለና። We have to respond። ንቓሉ ምላሽ ምሃብ ክትላመድ ኣለኪ። ኣሜን ዘብል ነገር እንዳመጸኪ ኣይ ሪስፖንድ ትርጉም ኣለዎ እሱ መንፈሳዊ ዓለም። ከዝልለኪ ከሎ ዝለልሉ፣ ከዕልለኪ ከሎ ኣዕልልሉ፣ ከወጭጨኪ ከሎ ወጭጭሉ፣ ትርጉም ኣለዎ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እስከ ኢየሱስ ጎይታ እዩ እስከ በሉ። ሃሌሉያ። ስለዚ ቀጺልና ኣብቲ ናይ መጽሓፍ ቅዱስ ብዙሕ ነገራት እንዳኸድና ስለ መንፈስ ቅዱስ ብዙሕ ነገር የርእየኩም ነይረ። ሃሌሉያ። ናይ ክርስትና ጽባቐ ካብ ደገ ንውሽጢ እዩ። ካብ ውሽጢ ንደገ እዩ፣ ሶሪ። ናይ ክርስትና ጽባቐ ካብ ውሽጢ ንደገ እዩ። እዚ ማለት እቲ ኣባኺ ዘሎ መንፈስ እሱ እዩ ካብ ውሽጥኺ ጽባቐ ሒዙ ንደገ ወጺኡ ነቲ ናይ ደገ ህይወትኪ ጽባቐ ዘልብሶ። ስለዚ ኣብ ደጋዊ ህይወትኪ ትኽክል ዘይኮነ ነገር እንድሕር ርኢኪ፣ ምስ መንፈስ ኣምላኽ ምኻድ ተደኣ ተላሚድኪ፣ ላዕልን ታሕትን ኣይትብልን ኢኺ፣ ኣይትጭነቕን ኢኺ። ንምንታይ? ንዕኡ ትኽክለኛ መልሱ ኣብዚ ከም ዘሎ ትፈልጢ ኢኺ። ንኽብርኺ ዘይከውን፣ ንመጎስኪ ዘይከውን፣ ባህ ዘየብል ነገር ኣብ ዙርያኺ ከቢቡኪ እንድሕር ርኢኺ፣ ራቫሳቴኮ ዛማ ኣሌጂቫታያ ኢልኪ ነገር ኩሉ ብኽብሪ ከም ዝምላእ ክትገብርዮ ትኽእሊ ኢኺ። It's up to you። ምድሪ ኢሉ፣ ካብ ምድሪ ዝወጽእ ዝነበረ ግመ ንዝባን ምድሪ የስትዮ ነበረ ኢሉ ዘፍጥረት። ካብኣ ዝወጽእ ዝነበረስ ነቲ ዝባን ምድሪ እንታይ ይገብሮ ነይሩ? ፍረ ከም ዝህብ ይገብሮ ነይሩ። ኢየሱስ ድማ በታ መዓልቲ እቲኣ ዓው ኢሉ ጨደረ ኢሉ ዮሃንስ 7። እቶም ብኣይ ዝኣምኑ ኢሉ፣ እቲ ጽሑፍ ከም ዝብሎ፣ ካብ ውሽጦም ሩባታት ማይ ህይወት ክወጽእ እዩ። ከምቲ ንምድሪ ካብ ውሽጣ ዝወጸ ዘጠልቅያ ዝነበረ፣ ክርስትያን ድማ ካብ ውሽጢ ዝወጽእ ሩባታት እዩ ንህይወቱ ዘጠልቅዮ። ክሳዕ ክንደይ እዩ እዚ ሩባታት እናወሓዘ ንህይወትኪ ጽባቐ ዝመልኦ ዘሎ? እቶም ሩባታት ብሓንሳብ ኣብ ኩልና ብማዕረ እዩ ዘሎ። ኣፈሳስስኦም ኣብ ኩልና ግን ሓደ ኣይኮነን። ኣብ ገለ ቆቁርብ ጥብ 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 እዩ፣ ኣብ ገለ ግን ወሓዚ እዩ። It's up to you። የሱስ ንዘለኣለም ጎይታ እዩ። ካብኡ ቀጺለ ሓደ ነገር ኣርእየኩም ነይረ። መንፈስ ቅዱስ ንሱ ኣካል ኢለኩም ነይረ፣ ሓቀይ? Very important እዩ እሱ። ምኽንያቱ ብዙሓት ሰባት ምስ መንፈስ ቅዱስ ዘለና ርክብ ኣዝዩ ድኹም ዝኾነ፣ መንፈስ ቅዱስ ምሳና ስለ ዘየለ ኣይኮነን፣ ኣካል ምዃኑ ስለ ዝዘንጋዕናዮ እዩ። ካብቲ ቀዳማይ ምስ መንፈስ ቅዱስ ዘለኪ ርክብ ክዓቢ ዝገብሮ፣ መንፈስ ቅዱስ ኣካል ምዃኑ ብትኽክል ክትፈልጢ ኣለኪ። እዚ ማለት ናይ ገዛእ ርእሱ ፍቓድን ስምዒትን ሓሳብን ኣለዎ። ብኻልእ ኣዘራርባ፣ ምስ መንፈስ ኣምላኽ ክኸይድ ይደሊ እየ ዝብል ሰብ፣ ቀዳማይ ከም ድላዩን ከም ደስ ዝበሎን ምኻድ ከቋርጽ ኣለዎ። ኣለኹም ምሳይ? ምኽንያቱ ከም ድላይካ ትዛረብ፣ ከም ድላይካ ትሓስብ፣ ከም ድላይካ ትኸይድ እንድሕር ኮንካ፣ ከመይ ጌርካ ኢኻ ምስቲ ኣብ ውሽጥኻ ዘሎ ኣካል ትኽክለኛ ምሕዝነት ክትገብር? እሱ ይኮነን ከም ናትካ ድሌት ክኸይድ፣ ንስኻ ኢኻ ከም ናቱ ድሌት ክትከይድ ዘለካ። ንመንፈስ ቅዱስ ኣይኮንና ናብ ድሌትና ነእትዎ፣ ንሕና ኢና ናብ ድሌቱ ንኣቱ። ኣለኹም ምሳይ? ሃሌሉያ፣ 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 ሃሌሉያ። ስለዚ ንእሽተይ ትመስል ድምፂ መንፈስ ቅዱስ ረጊፅካ ዘይምኻድ ካብቲ ሓደ ናይ ዕቤት መንገዲ ኣብኡ እዩ ዘሎ። ብዙሓት ሰባት መንፈስ ቅዱስ ደይዛረበና እዩ ድመስለና። ኣኺሉ ዝተርፍ ግዜ ተዛሪቡና እዩ። ግን ድምፁ ሓሳብና ስለ ዝመሰለና ረጊፅናዮ ኸይድና ኢና። ኣሜን። ናይ መንፈስ ቅዱስ ድምፂ ክመፅእ ከሎ ብሓያል ድምፂ ክመፀካ ኣይትፀበዮ። ኤልያስ ብርቱዕ ህቦቡላ መፀ ኢሉ፣ ኣብቲ ህቦቡላ ግን ኣምላኽ ኣይነበረን ኢሉ። ህዱእ ንፋስ መፀ ኢሉ፣ ኣብቲ ህዱእ ንፋስ ግን ኣምላኽ ነይሩ ኢሉ። ድምፁ ናባኺ ክመፅእ ከሎ ብኣዝዩ ህድኣት ዝተመልአ፣ ፍቕሪ ዝተመልአ ቃል ኢና ውሽጢ ዝመፅእ። ሲምፕል እያ ትመስል እታ ድምፂ፣ ግን ሲምፕል ኣይኮነትን። እንተ ተላሚድክ ንዓኣ ምኽታል ናብ ካልእ ሒዛትክ ክትከይድ እያ። ሃሌሉያ። ናብ ናይ ሎሚ ትምህርተይ ክኣቱ እየ። ስራሕ መንፈስ ቅዱስ ኣብ ውሽጥና ኢልኩም ፀሓፉለይ። መንፈስ።